بسم الله والحمد لله والصلاة والسلام على رسول الله صلى الله عليه وسلم. እዚ ሒዝናዮ ዘለና ኣርእስቲ ብዛዕባ ዕልሚ ተጅዊድ እዩ። ዕልሚ ተጅዊድ ድማ ንቁርኣኑል ከሪም ከመይ ጌርና ብተጅዊድ ወይ ድማ ብተርቲል كما أنزله الله سبحانه وتعالى፣ ስለዚ ነቲ ቁርኣን ከመይ ጌርና ብትኽክል ኣግባቡ ኣናብብኡ ኣደማምፅኡ ሓሊና ነንብቦ ዘምህረና ዓይነት ኣስተምህሮ እዩ። قال الله تعالى: ورتل القرآن ترتيلا. فضل القرآن፣ ናይ ቁርኣን ብልጫ እንተ ደኣ ርኢናዮ፣ قال صلى الله عليه وسلم: خيركم من تعلم القرآن وعلمه። እቲ ዝበለጸ ሰብ ካባኹም እቲ ንቁርኣን ተማሂሩ ንኻልኦት ዘምህር እዩ ይብሉ ኣነቢዩና صلى الله عليه وسلم። ፕራክቲካል ተጅዊድ ኦን ሱራ ኣልፋቲሓ፣ ተግባራዊ ልምምድ ኣብ ሱረት ኣልፋቲሓ፣ ንሱረት ኣልፋቲሓ ከመይ ጌርና ብተጅዊድ ነንብባ ዝምልከት እዩ ክኸውን ኢንሻኣላህ። أهمية سورة الفاتحة፣ ኣገዳስነት ናይ ሱረት ኣልፋቲሓ እንድሕር ደኣ ተመልኪትና፣ قال رسول الله صلى الله عليه وسلم: لا صلاة لمن لم يقرأ بفاتحة الكتاب። ሓደ ሰብ ሱረት ኣልፋቲሓ ካይቀረኤ ንዝሰግድ ሰላቱ ቅብልቲ ኣይትኸውን እያ ወይ ድማ ምልእቲ ኣይትኸውንን እያ። ምኽንያቱ እታ ሱረት ኣልፋቲሓ ሓደ ሩክኒ ወይ ድማ ሓደ ካብቲ ዓንድታት ናይ ሶላት ስለ ዝኾነት ማለት እዩ። ስለዚ እቲ ሕቶ እንሓቶ እንታይ እዩ እሞ፣ እዛ ሱረት ኣልፋቲሓ ኣብ ሰላትና ኣድላይ ካብ ኮነት እሞ ብትኽክል ኣናብባ ነንብባ ኣለና ዶ? ትፈልጡ ዶ ሱረት ኣልፋቲሓ ካብተን 28 ፊደላት ናይ ዓረብኛ 21 ፊደላት ሒዛ ከም ዘላ? እዚ ንገዛእ ርእሱ እንታይ የረድኣና ምስ እንብል፣ ብቐዳምነት ናይ ፊደላት ትኽክል ኣደማምጻ ክንመሃርን ኣብ ተግባር እውን ከነውዕል ኣዝዩ ኣገዳሲ ምዃኑ ይሕብረና። ስለዚ ድማ ኢና እዚ ናይ ተጅዊድ ጉዕዞና ክንጅምር ከለና መጀመርያ ኣቓልቦ ናይ ትኽክል ኣናብባ ናይ ፊደላት ኣብ ተግባር ክነውዕል ብንጽዕር ዘለና ማለት እዩ። ኣብ ዝሓለፈ ግዜ ከም ዝወሰድናዮ እዚ ዘርእየና ዘሎ ናይ መኻርጁል ሕሩፍ ናይ ፊደላት መውፅኢ ቦታታት እዘን ሓሙሽተ ኢልና፣ ኣልጀውፉ፣ ካብዚ ኣልጀውፍ ድማ እተን ሰለስተ መስሓቢ ወፃ፣ ኣ፣ ኡ፣ ኢ ዝበሃላ እዘን ሰለስተ መስሓቢ ኢልና። ካልኣይ ጎሮሮ፣ ካብ ጎሮሮ ድማ እዘን ሽዱሽተ ፊደላት ይወፃ፣ ኣሊፍን ሃእን ዓይንን ሓእን غይንን ኻእን። እቲ ሳልሳይ ድማ መልሓስ ኢልና፣ መልሓስ እውን ኣብ ኣርባዕተ ክፍሊ ይኽፈል፣ ወዝተፈላለዩ ድማ ኸዓ ፊደላት ድማ ካብኡ ይወፁ። እዚ ኣብ ዝሓለፈ ግዜ ዝረኣናዮ ማለት እዩ። እቶም ካብ መልሓስ ዝወፁ ክንሪኦም ከለና እሞ ምስ ስእላዊ ሓበሬታታት ናቶም፣ ንምሳሌ እንድሕር ደኣ ርኢና መልሓስ ካብቲ ርሑቕ ቦታ ናይ መልሓስ ዝወፅእ ማለት ካብ ኣፍ ዝረሓቐ ካብዚ ቦታ እዚ ቃፍ ወካፍ ይወፁ ማለት እዩ። ቃፍ ወካፍ። ካብ ማእከላይ እንድሕር ርኢና ጂም፣ ሺን፣ ያ ይወፁ ማለት እዩ። ሓፈትሁ ድማ ኸዓ ወሰኑ እንድሕር ርኢና ድማ ወሰን ምስቲ ዷድ እንድሕር ኮይኑ ምስቲ ናይ ላዕለዋይ ናይ ኩርምቲ ዘሎ ክላገብ ከሎ ወይ ድማ ኸዓ ክጸቅጥ ከሎ ዷድ ይወፅእ። ከምኡ እውን ላም ካብዚ ወሰን ናይ መልሓስ ይወፅእ። ጫፍ መልሓስ እንድሕር ርኢና ድማ ኸዓ ስጋብ ሓሙሽተ ዓይነት ኣፍ ደገ ሃልይዎ እዞም ዝተፈላለዩ ፊደላት ድማ ካብዚ ቦታ እዚ ይወፁ ማለት እዩ። ትኽክል ኣደማምፃ ናይ ዛይ፣ ሲን፣ ሷድ፣ ምኽንያቱ ኣብ ሱረት ኣልፋቲሓ እዘን ፊደላት እውን ሲን ኣላትና ወሷድ ኣላትና። ስለዚ ከመይ ጌርና ኢና ትኽክል ነንብባ፣ ያዕኒ ምስትብሃል ኣዝዩ ኣድላይ ይኸውን። ሕጂ እዘን ሰለስተ ፊደላት ካብ ሓደ ቦታ እየን ዝወፃ እንድሕር ደኣ ርኢናየን፣ ካብ ጫፍ መልሓስ ምስቲ ናይ ታሕተዋይ ናይ ቆሎ ስኒ፣ ያዕኒ ርኢናዮ ኣለና እቲ መልሓስ ይልግብ ኣሎ ማለት እዩ። ናበይ? ናብቲ ናይ ታሕተዋይ ናይ ቆሎ ስኒ ኣስ ክንብል ከለና ወይ ድማ ኣዝ ክንብል ከለና ኣስ ክንብል ከለና። ኣብዚ ከነስተባህሎ ዘለና ቅርፂ ናይ መልሓስ ንመልከቶ። ሲን ክንብል ከለና ወዛይ እቲ መልሓስ እቲ ናቱ ሕቑኡ እንታይ ኣሎ? ትኽ ዝበለ እዩ። ብኣንጻሩ እንድሕር ርኢናዮ ኣብ ሷድ ግን እቲ ሕቑ ናይ መልሓስ እቲ ናይ ድሕሪ ንላዕሊ ደይቡ ኣሎ ወይ ድማ ንላዕሊ ሓፍ ኢሉ። ስለዚ ቅርፂ ናይ መልሓስ ለውጢ የርእየና ኣሎ ማለት እዩ። እዚ እንታይ እዩ ዘረድኣና? ሷድ ሓደ ካብቶም ሕሩፍ ኣልእስትዕላእ ማለት እቲ መልሓስ ናይ ሕቑኡ ንላዕሊ ሓፍ ይብል። ከምኡ እውን እቲ ድምፂ ንላዕሊ ናብቲ ናይ ትንሓግና ቦታ ዘሎ ይድይብ። ያኒ ሷድ ክንብል ከለና፣ ሷድ ክንብል ከለና ኩሉ ግዜ ወሷድ ድማ ከዓ ሓፊሳ እያ ትቕራእ ማለት እዩ። ሲን ረቂቓ ከም ዘላታ፣ ወዛይ ሷድ ግን ሓፋ። ስለዚ እህዲና ሲራ፣ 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 ሷድ ሓፊሳ ክትቅራእ ኣለዋ ማለት እዩ። ከምኡ እውን ታእ፣ ዳል ወጣእ እዚኣተን ድማ ከዓ ካብቲ ጫፍ ናይ መልሓስ ይወፃ። ጫፍ መልሓስ ምስቲ ናይ ላዕለዋይ ቆሎ ስንና እቲ ሱር ናቱ ወይ ድማ እቲ መሰረት ናቱ ብምትንካፍ እዘን ሰለስተ ፊደላት እዚኣተን ይወፃ። እንድሕር ኣስተባሂልና ሕጂ ካብዚ ቦታ እዚ ክወፃ ከለዋ እቲ ቅርፂ ናይ መልሓስ ንመልከቶ። ከመይ እዩ እቲ ቅርፂ ናይ መልሓስ ክንምልከቶ ኣለና። ስለዚ ዳል ታእ እቲ መልሓስ ሰጥ ዝበለ ኮይኑ እቲ ናቱ ዝባኑ ወይ እቲ ናቱ ሕቑኡ፣ ብኣንጻሩ ግን ጧእ እንድሕር ርኢና እቲ ናይ ድሕሪኡ እንታይ ይኸውን ኣሎ? ንላዕሊ ሓፍ ይብል ኣሎ። ስለዚ ጧእ ሓደ ካብቶም ሕሩፍ ኣልእስትዕላእ ማለት እቲ መልሓስ ንላዕሊ ሓፍ ይብል ወይ እቲ ድምፂ ንላዕሊ ትንሓግና ሓፍ ይብል። ምክንያቱ ጧእ፣ ጧእ ክንብል ከለና ከመይ ንላዕሊ ይብል ኣሎ እቲ ድምፂ፣ ከምኡ እውን እቲ መልሓስ ሕቑኡ ንላዕሊ ሓፍ ይብል ኣሎ። ስለዚ ኩሉ ግዜ ጧእ ሓፊሳ ክትቅራእ ኣለዋ ማለት እዩ። በዚ መሰረት እዚ ድማ ኢና ሚነ ሸይጣን ጧ ንብል። ሸይጣ ደኾነ እንተ ደኣ ሸይጣን፣ እህዲና ሲራጣ፣ ሲራጣ፣ ሲራጣ ደይኮነ ሲራጣ፣ እታ ጧ እንታይ ትኸውን? ሓፋስ ክትከውን ኣለዋ። ከምኡ እውን ፋእ ወዛል ወዛእ ክንቀርኦም ከለና እዚኣቶም ድማ ከመይ ኢሎም ወፁ እንድሕር ኢልና ጫፍ መልሓስና ኣብቲ ናይ ላዕለዋይ ቆሎ ስንና ንደገ ቁሩብ ውፅእ ኢሉ ብምትንካፍ ማለት እዩ። እዚ ዛል ኣዝ ወይ ድማ ኣስ ወከምኡ ድማ ኣዝ ክንብል ከለና ማለት እዩ። ስለዚ እንድሕር ደኣ ተመልኪትና እዞም ሰለስተ እዞም ፊደላት ከነንብቦም ከለና ቅርፂ ናይ መልሓስ እቲ ዘስዕቦ ለውጢ ክነስተባህል ኣለና። ኩሉ ግዜ ዋእ እንታይ ይኸውን ኣሎ? እቲ ሕቆ ናይ መልሓስ ንላዕሊ ሓፍ ይብል ኣሎ። በዚ ምኽንያት እዚ ድማ ከዓ ቫእ ሓደ ካብቶም ሕሩፍ ኣልእስትዕላእ ተባሂላ ትጽዋዕ ማለት እዩ። ስለዚ ሓፊሳ ድማ ክትቅራእ ኣለዋ። إن الله لا يحب الظالمين። الظالمين፣ ዛሊሚን ደይኮን እንታይ ደኣ الظالمين ክትከውን ኣለዋ ማለት እዩ። ከምኡ እውን ዷድ፣ ዷድ ክንቀርኣ ከለና እንታይ ኢልና? ብወሰን መልሓስና ምስቲ ናይ ላዕለዋይ ኩርምቲ ርእይዎ። እዚ ኩርምቲ እንድሕር ኣሎ ኣብዚ እንታይ ይገብር ኣሎ? ይጸቅጥ ኣሎ እቲ መልሓስ ማለት እዩ። ኣድ ክንብል ከለና፣ ኣድ ክንብል ከለና ወይ ብየማን ወይ ብጸጋም ከነውፅኣ ንኽእል ኢና። እዚ ክትወፅእ ከላ ድማ ርእይዎ ኣበይ ትትንክፍ ከም ዘላ ብሰማያዊ ሕብሪ የርእይኹም ኣለዉ ማለት እዩ። ቅርፂ ናይ መልሓስ እውን ድሕር ርኢናዮ እቲ ሕቑኡ ንላዕሊ ሓፍ ይብል ኣሎ። ስለዚ ዷድ እውን ሓደ ካብቶም ሕሩፍ ኣልእስትዕላእ ማለት ሓፊሳ ክትቅራእ ኣለዋ ማለት እዩ። ስለዚ ሕሩፍ ኣልእስትዕላእ ዝበሃሉ ሸውዓተ ኣባላት ወይ ድማ ፊደላት ኣለዎ። ንሳቶም ድማ ዃእ፣ ሷድ፣ ኹሳ፣ ዷድ፣ ወቀይን፣ ወጣእ፣ ዲቕጢን፣ ወቂዝ ድማ ቃፍ፣ ኤንቫ። እዞም ሸውዓተ እዚኣቶም ኩሉ ግዜ ሓፊሶም ክቕርኡ ኣለዎም ማለት እዩ። ካልእ ኣብ ሱረት ኣልፋቲሓ ንመሃሮ እንታይ እዩ? ሕሩፍ ኣልመዱ ጠቢዒ ወይ ድማ ተፈጥራዊ መስሓቢ ዝበሃሉ። እዚኣቶም ድማ ሰለስተ ኣለውና። እቲ ቀዳማይ እንታይ እዩ? ኣሊፍ ሱክና ኮይኑ ብቕድሚኡ ፈትሓ ክመጽእ ከሎ። ምሳሌ እንድሕር ርኢና ቃፍ ፈትሓ ኣላ ብድሕሪኣ ኣሊፍ መጽያ። ስለዚ እዚኣ እታ ድምፂ ኣንውሕ ነብላ። ክንዲ ቃ ዘይኮን እንታይ ደኣ ቃላ ንብላ ኣለና። ከምኡ እውን እዚኣ ማላ ትኸውን ኣሎ። እዚኣ ድማ ጃኣ። ስለዚ እቲ ድምፂ ይነውሕ ኣሎ። ሚቕዳር ሓረከተይን ሓደ ክልተ ክንብል ዝወስደልና ግዜ ማለት እዩ። እቲ ካልኣይ ድማ ዋው ኣሳኪና ብቕድሚኣ ድማ ዶማ ወይ ድማ ሩፍዓ ክመጽእ ከሎ ንመልከታ። ቃፍ ሩፍዓ ብድሕሪኣ ዋው ክመጽእ ከሎ የቁሉ፣ የጁሉ፣ የሱሉ። ስለዚ غير المغضوب ክንብል ከለና ክንስሕባ ኣለና። ምኽንያቱ እታ ዷድ ሩፍዓ ኮይና ብድሕሪኣ ዋው ስለ ዝመጸ። እታ ሳልሰይቲ ድማ ከዓ ያእ ሳኪን ኮይና ብቕድሚኣ ከስራ ክመጽእ ከሎ ቂላ፣ ሚላ ወረሒም ኣብ ዝብል ማለት እዩ። ስለዚ ኣብ ኣልፋቲሓ እንድሕር ደኣ ተመልኪትና ብቐይሕ ሕብሪ ገይረልኩም ኣለኹ። እዚ እንታይ እዩ ዝሕብረና? እተን ኣልመዱ ጠቢዒ ክንስሕበን ዘለና ማለት እዩ። ኣልሓምዱ ሊላሂ ክንስሕባ ኢና። ረቢል ዓ ክንስሕባ ኢና። ሚን ዓ። ስለዚ ኣልሓምዱ ሊላሂ ረቢል ዓለሚን። ኣራሕማኒ ራሒም። ማሊኪ የውሚ ዲን። እዚአን እተን ኣልመዱ ጠቢዒ ክንስሕበን ዘለና ማለት እዩ። ካልእ ኣብ ሱረት ኣልፋቲሓ ከነስተባህለሉ ዘለና እንታይ እዩ? ሕሩፍ ኣልቀመርያ ዝበሃል ኣለዋ። ሕሩፍ ኣልቀመርያ እንታይ ማለት እዩ? ኩሉ ግዜ ኣሊፍን ላምን እንተ ደኣ እታ ላም ትቕራእ ኮይና፣ ኩሉ ግዜ ኣሊፍን ላምን ኣብ ስም እንድሕር ደኣ ኣትያ፣ እሞ እታ ኣሊፍን ላምን እታ ላም እንድሕር ትቕራእ ኮይና፣ እዚኣ እንታይ ትበሃል? ኣልቀመርያ ትበሃል። ምሳሌ፣ እዚኣ ኣርነቡን ነይራ፣ ኣሊፍን ላምን እንድሕር ደኣ ኣትይዋ እንታይ ትኸውን? ኣልኣርነቡ። ስለዚ እታ ኣል ንቐርኣ ኣለና፣ ኣል ኢልና ንቐርኣ ኣለና። እዚኣ እውን መስጂዱን ነይራ፣ ኣሊፍን ላምን እንድሕር ኣእቲና ኣለና፣ ኣልመስጂዱ። ስለዚ ኩሉ ግዜ እታ ኣል ዘላታ እንድሕር ደኣ እታ ላም ትድመጽ ኮይና፣ እዚ እንታይ ይበሃል? ላሙል ቀመርያ ትበሃል ማለት እዩ። ምሳሌ እንድሕር ደኣ ወሲድና፣ ኣልሓምዱ። ስለዚ እዛ ላም ክንቀርኣ ኣለና ማለት። እዚኣ እንታይ ትበሃል? ላሙል ቀመርያ። ከምኡ እውን ረቢል ዓለሚን፣ ረቢል እዛ ላም ንቐርኣ ኣለና፣ ወይ ድማ ሲራጠል ሙስተቂም ኣብ ዝበለት ድማ ወይ ድማ እዚኣ ኣልሙስተቂም ኣብ ትብል ማለት እዩ። እቲ ካልእ ዓይነት ድማ ኸዓ ሕሩፍ ኣሸምስያ ዝበሃሉ፣ እዚ ድማ እታ ላም ዘይትንበብ እንድሕር ደኣ ኮይና፣ ማለት ካብ ኣሊፍ ናብ ሺን ሸዳ ንኸይድ። ምሳሌ እንድሕር ወሲድና፣ ታጁን ኣላ፣ እዚኣ ኣሊፍን ላምን እንድሕር ተእቲና ኣላ፣ ነታ ላም ሰጊርና፣ ነታ ብድሕሪኣ ዘላ፣ ብድሕሪ ላም ዘላ ሸዳ ንገብራ። ስለዚ ኣታጁ ትኸውን። ሳዕለቡን ዝነበረት ኣሳዕለቡ ትኸውን። ሳዓቱን ዝነበረት እታ ኣሊፍን ላምን እታ ላም ንገድፋ፣ ኣሳዓቱ ትኸውን። ስለዚ ኩሉ ግዜ እታ ላም ድሕር ዘይትንበብ ኮይና፣ እዚኣ እንታይ ትበሃል? ላሙ ሸምስያ ትበሃል። ምኽንያቱ ኣብ ሸምሲ ዘላ ላም ስለ ዘይትንበብ። ሸምሱን ዝነበረት ኣሸምሱ ደኣ ኢና ንብላ እምበር፣ ኣልሸምሱ ኣይንብላን ኢና። ስለዚ ኩሉ ግዜ እታ ላም ዘይትንበብ እንድሕር ኮይና፣ ላሙ ሸምስያ ትበሃል። ስለዚ ኣብ ሱረት ኣልፋቲሓ እንድሕር ወሲድና፣ ኣሊፍን ላምን መጽያ ዳሕራይ ራእ፣ ኣራሕማኒ ኢና ደኣ ንብል እምበር፣ ኣልራሕማኒ ኣይንብልን ኢና። ስለዚ ኣራሕማኒ ራሒም ሸዳ ንገብሮ። ከምኡ እውን የውሚዲን፣ የውሚዲን ካብ ሚም ናብ ዳል ሸዳ ንኸይድ፣ እዚኣ ላም ኣይትንበብን እያ። ከምኡ እውን ኣሲራጢ ኣብ ዝብል ማለት እዩ። ስለዚ ካብዚ ቀጺልና ተዕዊዝ ጌርና ወይ ኣዑዙ ቢላህ ኢልና ክንጅምር ከለና፣ ኣዑዙ ቢላህ ክንቀርኣ ከለና፣ ቀዳመይቲ ነጥቢ እታ ዓይን ሩፍዓ ብድሕሪኣ ዋው ኣላ። ስለዚ እዚኣ ክንስሕባ ኣለና። ኣዑ ክንብላ ኣለና። ምኽንያቱ ገሊኡ ሰብ ኣዑዙ ቢላህ ይብል፣ እዚኣ ግን ኣዑዙ ቢላህ ይብል፣ እዚኣ ግን ጌጋ እያ። ክውን ደላ ኣዑ፣ እታ ዓይን ክትሰሓብ ኣለዋ። ካልኣይቲ እታ ዛል እንታይ ኢልናያ? ጫፍ መልሓስና ምስቲ ናይ ላዕለዋይ ቆሎ ስንና ብምትንካፍ ዛል። ስለዚ ኣዑዙ ዛል፣ ኣዑዙ ትውን ኣላ። ቢላሂ ሚነ ሸይጣን ረጂም። ሸይጣ፣ እታ ጣ ድማ ሓፋስ ክትከውን ኣለዋ ኢልና፣ እታ ኑን ድማ ኪፍ ደኣ ዘላ። ስለዚ ሸይጣኑ ዘይኮነት፣ እንታይ ደኣ? ሸይጣኒ ኣረጂም። ከምኡ እውን ብስሚላሂ ራሕማኒ፣ እዛ ድማ ራሕማኒ ድማ ከስራ እያ፣ ኣራሒም ኣብ ትብል ማለት እዩ። ካብዚ ቀጺልና ኣብ ተግባራዊ ኣናብባ እንዳ ክንመጽእ ከለና፣ بسم الله الرحمن الرحيم. الحمد لله رب العالمين. الرحمن الرحيم. مالك يوم الدين. إياك نعبد وإياك نستعين። ስለዚ ኢያካ ሸዳ ስለ ዘላ እንታይ ክገብራ? ክንጻቕጣ ኣለና፣ ወይ ድማ ሸዳ ንገብራ፣ ወይ ድማ ዝያዳ ነትርራ፣ ምኽንያቱ ድርብ ስለ ዝኾነት። ዳሕራይ ድማ መስሓቢ ንገብረላ። إياك نعبد وإياك نستعين. اهدنا الصراط المستقيم። ስለዚ እዚኣ ኣሊፍ ከስራ ትኸውን፣ ምኽንያቱ እታ ሳልሰይቲ ከስራ ስለ ዝኾነት ወይ ኪፍዳ ስለ ዝኾነት። ዳሕራይ ሃእ ድማ ክድመፅ ክትክእል ኣላ። እህ ኢልና እታ ሃእ ክነድምፃ ኣለና። اهدنا الصراط المستقيم. እታ ሷድ ድማ ሓፋስ። صراط الذين أنعمت عليهم. صراط الذين أنعمت عليهم غير المغضوب عليهم ولا الضالين. ኣብዚኣ ድማ غير፣ غين ክትከውን ኣለዋ። ብትኽክል ከነድምፃ ክንክእል ኣለና። بارك الله فيكم وجزاكم الله خير. والسلام عليكم ورحمة الله وبركاته.